ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 13 ጥቅምቲ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ነጥብታት ይፍልም። ኣብ ዞባ ደቡብ ብጥበባዊ ፍርያት ፊልምን ድራማን ዝሰልጠኑ ስነ ጥበባውያን ተመሪቖም። ኣብ ዓሰብ ውዳበን ኣበርክቶን መንእሰያት ሰራሕተኛታት ንምሕያል ተዘትዩ። ኣባል ካዛኺስታናዊት ክለብ ኣስታና ሄኖክ ሙሉብርሃን ኣብ ቱር ዲ ኪሹ ናይ መድረኽ ዓወት ኣመዝጊቡ። ኲናት ወሽመጥ ቃዛ ከም ዘብቅዐ ፕሬዚደንት ዶናልድ ትራምፕ ሓቢሩ። ኢራን ምስ ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት ዝነበራ ምትሕብባር ንግዜኡ ከም ዝወንዘፈቶ ሓቢራ። ሰብ መዚ ጸጥታ ሩስያ ኣብ ከተማ ሞስኮ ክካየድ ተወጢኑ ምንባሩን ዝጠቐስዎ ሽበራዊ መጥቃዕቲ ከም ዘፍሸሉ ሓቢሮም። ዝርዝር ዜና። ኣብ ዞባ ደቡብ ንኣስታት ክልተ ቅነ ብጥበባት ፍርያት ፊልምን ድራማን ዝሰልጠኑ ካብ ዝተፈላለያ ንኡሳን ዞባታት ዝተመርጹ ስነ ጥበባውያን ተመሪቖም። ወኪል ኤሪና ሸዊት ገብረ ብርሃን ብዛዕባ እዚ ጸብጻብ ኣለዋ፣ ስዒቡ ክቐርብ እዩ። ስነ ጥበብ ሃገርናን ንምዕባይን ንምምዕባልን ዝዓለመ መደባት በብእዋኑ ክትግበር ንዕዘብ ኣለና። ክፍሊ ባህልን ስፖርትን ዞባ ደቡብ ድማ በብእዋኑ ዝተፈላለዩ ስልጠናታት ክውድብ ጸኒሑን ኣሎን። በዚ መሰረት ድማ ንኣስታት ክልተ ሰሙን ኣብ ምዕባለ ድራማን ፊልምን ዘተኮረ ብግብርን ክልሰ ሓሳብን ዝተሰነየ ስልጠና ክካየድ ድሕሪ ምጽናሕ ኣብ ምዝዛም በጺሑ ኣሎ። ብክፍሊ ባህልን ስፖርትን ዞባ ደቡብ ኣብ ዝተወደበ ብክልሰ ሓሳብን ግብርን ዝተሰነየ ስልጠና ጥበባት ፍርያት ፊልምን ድራማን ዝሰልጠኑ ካብ 12 ንኡሳን ዞባታት ዝተመርጹ 37 ስነ ጥበባውያን ተመሪቖም። እቲ ካብ 30 መስከረም ክሳብ 11 ጥቅምቲ ኣብ ደቀምሓረ ዝተዋህበ ስልጠና ምምስሳልን ፍልልያትን ፊልምን ድራማን፣ ግደ ዳይሬክተር ኣብ ድራማን ሕርያ ተዋሳእትን፣ ምእላይ ድራማን ፊልምን፣ ፊልምን ኣገባብ ኣሰራርሕኡን፣ ኣገዳስነት ዛንታ፣ ከምኡውን ኣጸሓሕፋ ድርሰት ሓጺር ፊልም ኣብ ዝብሉን ካልኦትን ኣርእስታት ዘተኮረ ነይሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ እቲ መደብ ተውህቦ ዘለዎም ብምልላይ ብደረጃ ዞባ ንዝጸንሐ ድሩት ዓቕምታት ንምምዕባል ዝተበገሰ ምዃኑ ብምጥቃስ፣ ውጽኢታዊ ከም ዝነበረ ገሊጹ። ተውህቦ ብዘይ ስልጠናን ትምህርትን ኣድማዒ ከም ዘይኮነ ዝሓበረ ኣሰልጣኒ መምህር ጠዓመ ኣረፋይነ ብወገኑ፣ ሰልጠንቲ ቀሲሞምዎ ዘለዉ ፍልጠት መባእታዊ ምዃኑ ተገንዚቦም፣ ብንባብን ምቕሳም ተመክሮን ክድርዕዎ ተላብዩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ብሰልጠንቲ ዝቐረበ ስርሓት ንኣድማዕነት ናይቲ ስልጠና ዘንጸባርቕ ከም ዝኾነ ብምጥቃስ፣ ምምሕዳር ዞባ ንተመሳሳሊ መደባት ዓቢ ቆላሕታ ሂቡ ከም ዝሰርሓሉ ኣረጋጊጹ። ኣብቲ ኣጋጣሚ ንዓወት ናይቲ ስልጠና ኣበርክቶ ንዝገበራ ትካላት፣ ከምኡውን ንሰልጠንቲ፣ ብሉጻት ተምሃሮን ኣሰልጣንን ወረቐት ምስክርን ሽልማትን ተበርኪቱ። እዚ ከምዚ ኢሉ እንከሎ፣ ሰልጠንቲ ብ11 ጥቅምቲ ኣብ ሰዓታት ንግሆ ኣብ መካነ መቓብር ሓርበኛታት ደቀምሓረ ንዝሰላሰል ዘሎ ህንጻዊ ስርሓት ተዓዚቦም። ብመንገዲ ስነ ጥበብ ኣቢልካ ባህሊ ሕብረተሰብ ከተንጸባርቕ፣ ክትእርም፣ ክትምህር፣ ብትምህርትን ፍልጠትን ክትዓቢ ኣገዳሲ እዩ። ከምዚ ዓይነት ስልጠና ድማ ቀጻልነቱ ተዋሒሱ ክስርሓሉ፣ ሰልጠንቲ ድማ ንዝቐሰምዎ ትምህርቲ ብግብሪ ክድርዕዎ ይግባእ። ካብ ኣገልግሎት ዜና ዞባ ደቡብ ሸዊት ገብረ ብርሃን እየ ካብ ከተማ ደቀምሓረ። ነመስግነኪ ወኪል ኤሪና ሸዊት ገብረ ብርሃን። ኣብ ከተማ ዓሰብ ውዳቤ መንእሰያት ሰራሕተኛታት ንምሕያልን ኣበርክትኡ ኣብ ዝውጠን መደባት ልምዓትን መኸተን ንምዕዛዝን ዝዘተየ ርክብ ተኻይዱ። ኣብቲ ኣባላት ዝተፈላለያ ትካላት መንግስቲ ዝኾኑ መንእሰያት ሰራሕተኛታት ዝተሳተፍሉ ርክብ፣ ሓላፊ ጨንፈር ሃማመተኤ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር ኣብ ምድንፋዕ ኣፍራይነት ዘተኮረ ኣስተምህሮ ሂቡ። መንእሰያት ሰራሕተኛታት መደባትን ዕማማትን ትካላቶም ኣብ ምስማር ዕዙዝ ተራ ክህልዎም ዘዘኻኸረ ኣቶ ዑስማን፣ ፍልጠቶም፣ ጉልበቶምን ዓቕሞምን ኣብ ምዕዋት ዝትግበር መደባት ከውዕልዎ ተላብዩ። መንእሰያት ሰራሕተኛታት ሞያዊ ብቕዓቶም በቲ ሓደ፣ ኣፍልጦኦም ኣብ ዝተፈላለየ መዳያት ድማ በቲ ካልእ ክብ ንምባል፣ ማሕበር ውዳቤታቱ ኣብ ኩለን ትካላት ዘርጊሑ ይነጥፍ ከም ዘሎ ብምግላጽ፣ ተሳትፎኦምን ንቑሕ ኣበርክቶኦምን ከሐይሉ ኣዘኻኺሩ። ኣቶ ዑስማን ኣብ መወዳእታ፣ መንእሰያት ሰራሕተኛታት ሓድነቶም ዘትርርን ደረጃ ፍልጠቶም ዘስፍሕን ሓድሕዳዊ ተመክሮ ዝለዋወጥሉ መድረኻት ብቐጻሊ ክውደብ ከም ዘድሊ ብምሕባር፣ ንምዕዋቱ ዘድሊ ደገፍ ከም ዝግበር ኣረጋጊጹ። ኣብ ንኡስ ዞባ ደቀምሓረ ብዝተፈላለየ ሞያታት ዝሰልጠኑ 57 ሚእታዊት ደቂ ኣንስትዮ ዝርከብኦም 208 መንእሰያት ብ10 ጥቅምቲ ተመሪቖም። እቲ ስልጠና ሞያታት ስነ ጽባቐ፣ ጸጉሪ ርእሲ ደቂ ተባዕትዮን ደቂ ኣንስትዮን፣ ክንክን ቆርበትን ምጽብባቕን፣ ኤሌክትሮኒክስ ከምኡውን ቅብኣን ኣተኣላልያ ተዋስኦን ዘጠቓለለ እዩ ነይሩ። ሰልጠንቲ ካብ ሓሙሽተ ምምሕዳራት ከባቢ ዝተለለዩ ኮይኖም፣ ብዝቐሰምዎ ሞያ ኣብ ህይወቶም ለውጢ ከምጽኡ ትጽቢት ከም ዝግበረሎም ኣብቲ ኣጋጣሚ ተገሊጹ። ሓላፊ ሃማማተ ኣብቲ ንኡስ ዞባ መንእሰይ ፊልሞን መስፍን ኣብ ዘስምዖ ቃል፣ ንኣገዳስነት ሞያዊ ስልጠናታት ብምጥቃስ፣ ሰልጠንቲ ንዝቐሰምዎ ሞያ ብቐጻሊ ጻዕሪ ከማዕብልዎ ተላብዩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ሰልጠንቲ ንኣማራጺታት ቴክኖሎጂ ተጠቒሞም ንዝቐሰምዎ ትምህርቲ ናብ ምንጪ ቁጠባዊ እቶት ብምልዋጥ ህይወቶም ክልውጡ ኣዘኻኺሩ። ኣብ መወዳእታ፣ ሰልጠንቲ ንዝቐሰምዎ ስልጠና ዘንጸባርቕ ምርኢት ኣቕሪቦም። ኣብ ንኡስ ዞባ ድባርዋ እትርከብ መደበር ጥዕና ገዛ ላምዛ ንቕሓት ተገልገልቲ ብምብራኽ ተርእዮ ሕማማት ንምንካይ ኣበርቲዓ ትሰርሕ ከም ዘላ ተገሊጹ። ሓላፊት እታ መደበር ነርስ ንግስቲ ገብረ እግዚኣብሄር ኣብ ዝሃበቶ ሓበሬታ፣ እታ ትካል እትህቦ ኣገልግሎት እናማዕበለን እናሰፍሐን ምምጽኡ ብምጥቃስ፣ ሞት ኣደን ዕሸልን ናብ ዝተሓተ ደረጃ ንምውራድ ዓቢ ተራ ትጻወት ከም ዘላ ገሊጻ። ሸፈነ ክታበት ኣብ ትሕቲ 5 ዓመት ዕቤት ከም ዘመዝገበ ብምሕባር ከኣ፣ ናብ ምምሕዳራት ከባቢ ዓዲ ጎሎ፣ ተማጅላን ዓዲ ብጋዛን እናተንቀሳቐስካ ዝወሃብ ኣገልግሎት ክታበት ኣብዚ መዳይ እዚ ኣስተዋጽኦ ከም ዘለዎ ኣብሪሃ። ተመሓላለፍቲ ሕማማት ብፍላይ ድማ ዓሶን ማይ ወለድ ሕማማትን ንምክልኻሉ ብዕቱብ ካብ ዝስራሓሉ መደባት ምዃኑ ዝገለጸት ነርስ ንግስቲ፣ ኣብ 12 ዓድታት 5400 ናሙስያ ከም ዝተዓደለ ኣረዲኣ። ነርስ ንግስቲ ኣብ መወዳእታ ሕጽረታት እታ መደበር ጥዕና ንምምላእ ምስኮም ተሓባቢርካ ንምስራሕ መደብ ከም ዘሎ እውን ገሊጻ። ሻምፒዮን ኣፍሪቃን ተቐዳዳማይ ካዛኺስታናዊት ክለብ ኣስታናን ሄኖክ ሙሉብርሃን ኣብ ጃፓን ክካየድ ኣብ ዝቐነየ ሰለስተ መድረኻት ዘጠቓልል ቱር ዲ ኪሹ ናይ መድረኽ ዓወት ብምምዝጋብ ደሚቑ። ሄኖክ ነዚ ዓወት ዝበቕዐ ሎሚ ኣብ ዝተኻየደ ሳልሰይትን ናይ መወዳእታን መድረኽ እዩ። ሄኖክ ነዛ 119 ኪሎ ሜተር ዝሸፈነት ውድድር ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ንመወዳድርቱ ብብቕዓት ቀዲሙ ብ2 ሰዓት 36 ደቂቕን 6 ካልኢትን ሕንጻጽ ብምርጋጽ እዩ። ሄኖክ ሙሉብርሃን ኣብ ካልኣይ መድረኽ ሳልሳይ፣ ኣብ ሳልሳይ መድረኽ ድማ ቀዳማይ ብምውጻእ ብዘዋህለሎ ነጥቢ እውን ክልተ ደረጃታት ብምምሕያሽ ተዓዋቲ ቀይሕ ማልያ ክኸውን በቒዑ ኣሎ። ድሕሪ ዓወቱ ንማዕከናት ዜና ኣብ ዝሃቦ መግለጺ፣ ኣብ ቀዳመይቲ መድረኽ ብሰንኪ ዘይምርድዳእ ንብጫ ማልያ ከም ዝኸሰርዋ ብምጥቃስ፣ ኣብ ካልኣይቲ መድረኽ ሳልሳይ ደረጃ ድሕሪ ምሓዙ፣ ነታ ሳልሰይትን ዛዛሚትን መድረኽ ክዕወቱላ መደብ ሒዞም ከም ዝኣተዉ፣ ዝግባእ ጻዕሪ ስለ ዘካየዱ ድማ ናይ መድረኽ ዓወትን ቀይሕ ናይ ነጥቢ ማልያን ከም ዝተዓወቱ ገሊጹ። ዝኸበርኩም ተዓዘብትና፣ ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ዶናልድ ትራምፕ ሎሚ 13 ጥቅምቲ ኣብ እስራኤል ብምብጻሕ ንባይቶ እስራኤል ኣብ ዘስምዖ መደረ፣ ኲናት ወሽመጥ ቃዛ ከም ዘብቅዐ ሓቢሩ። ኣሜሪካ ኣብቲ ጉዳይ ዓቢ እጃም ከም ዝገበረት ዝጠቐሰ ፕሬዚደንት ዶናልድ ትራምፕ፣ ንፖሊሲ ጉዳያት ወጻኢ ምምሕዳሩ ሞጒሱ። ደገፍ ኣሜሪካ ንእስራኤል ኣገዳሲ ምንባሩ ብምጥቃስ ድማ፣ ኩሉ መዳያዊ ሓገዝ ከም ዝቕጽል ኣረዲኡ። ስምምዕ ምቁራጽ ተኹሲ እስራኤልን ሓማስን ዝተተኣማምን ከም ዝኾነ ዝጠቐሰ ፕሬዚደንት ዶናልድ ትራምፕ፣ ኣብ ጸጥታ ዞባ ማእከላይ ምብራቕ ሓድሽ ምዕራፍ ከም ዝኸፍት ኣፍሊጡ። ብዘይካዚ ፕሬዚደንት ዶናልድ ትራምፕ፣ ምንቅስቓስ ሓማስ ዕጥቁ ከም ዘውርድ ክገልጽ እንከሎ፣ እቲ ጉዳይ ገና ዘተ ከም ዘድልዮ ይቃላሕ ኣሎ። እዚ ከምዚ ኢሉ እንከሎ፣ ፕሬዚደንት ትራምፕ ንመስርሕ ሰላም ወሽመጥ ቃዛ ብዝምልከት፣ ኣብ ግብጺ ኣብ ዝካየድ ዘሎ ልዕሊ 20 መራሕቲ ሃገራት ዝሳተፍዎ ዘለዉ ዋዕላ ይሳተፍ ኣሎ። ኣብቲ ኣብ ከተማ ሻርም ኣሸክ ዝካየድ ዘሎ ዋዕላ፣ ታሪኻዊ ዝተባህለ ስምምዕ ከም ዝተኸተመ እውን ማዕከናት ዜና ኣቃሊሐን። ኣብ መንጎ እስራኤልን ሓማስን ዝተበጽሐ ምቁራጽ ተኹሲ ተግባራዊ ኮይኑ ኣብ ዘለወሉ እዋን፣ ክልቲኦም ወገናት ሎሚ 13 ጥቅምቲ ምልውዋጥ እሱራትን ጅሆታትን ከም ዝገበሩ ተፈሊጡ። ብመሰረት ዝተበጽሐ ስምምዕ፣ ፍልስጤማዊ ምንቅስቓስ ሓማስ ን24 ኣዋርሕ ጅሆ ሒዝዎም ዝጸንሐ 20 እስራኤላውያን ከም ዝለቐቐን፣ ኣምሳይኡ ድማ እስራኤል 2000 ፍልስጤማውያን እሱራት ክትፈትሕ ጀሚራ ኣላ። ካብቶም ዝተለቁ ፍልስጤማውያን እሱራት፣ ንሕልፈት ተፈሪዶም ዝጸንሑ 154 ናብ ርእሰ ምምሕዳር ፍልስጤም ክምለሱ ብእስራኤል ስለ ዘይፍቀደሎም፣ ናብ ሳልሰይቲ ሃገር ወይ ሃገራት ከም ዘምርሑ ተፈሊጡ ኣሎ። ብኻልእ ወገን፣ ረድኤት ዝጸዓና መካይን ትማሊ 12 ጥቅምቲ ናብ ወሽመጥ ቃዛ ክኣትዋ ከም ዝጀመራ እውን ተቓሊሑ። ወከልቲ እስራኤልን ሓማስን ድሕሪ ናይ ኣርባዕተ መዓልታት ዘይቀጥታዊ ዝርርብ፣ ብ9 ጥቅምቲ ኣብ ቀዳማይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ከም ዝተሰማምዑ ዝዝከር እዩ። እቲ ብፕሬዚደንት ዶናልድ ትራምፕ ዝቐረበ እማመ፣ ወተሃደራውን ፖለቲካውን ምሕደራ ሓማስ ኣብ ወሽመጥ ቃዛ ከብቅዕ፣ ምልውዋጥ እስራኤላውያን ጅሆታትን ፍልስጤማውያንን እሱራትን ክካየድ፣ ከምኡውን እስራኤል ሰራዊታ ናብ ገለ ክፋል ወሽመጥ ቃዛ ክትስሕብ ዝብል እዩ ነይሩ። እስራኤል ኣብ ወሽመጥ ቃዛ ምቁራጽ ተኹስን ምልውዋጥ ጅሆታትን እሱራትን ንኽግበር ንዝብል ቀዳማይ ገጽ ናይቲ እማመ ብ8 ጥቅምቲ ከም ዘጸደቐቶ ዝዝከር እዩ። እስራኤል ካብ ወርሒ ጥቅምቲ 2023 ኣብ ወሽመጥ ቃዛ ብዘካየደቶ ኣልማሚ ደብዳብ፣ 70 ሚእታዊት ቆልዓ ሰበይቲ ዝርከብዎም ኣስታት 67,000 ፍልስጤማውያን ክቕተሉ እንከለዉ፣ ልዕሊ 170,000 ከም ዝቖሰሉ ጸብጻባት ይሕብሩ። ኢራን ምስ ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት ማለት IAEA ዝነበራ ኩሉ ምትሕብባር ንግዚኡ ከም ዘወንዘፈቶ ኣፍሊጣ። እቲ ሃገራዊ ትካል ንረብሓታታ ብኣሉታ ኣብ ዝጸሉ ንጥፈታት ተጸሚዱ ኣብ ርእሲ ምጽንሑ፣ ንድሕነታ ዝኾነ ስጉምቲ ብዘይምውሳዱ ምትሕብባራ ክትውንዝፎ ከም ዘላ እያ ኢራን ሓቢራ ዘላ። ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት ነቲ ኣብ ዝሓለፈ ወርሒ ሰነ ኣብ ልዕሊ ኒክሌሳዊ መደበራት ሃገሩ ብእስራኤልን ኣሜሪካን ዝተኻየደ ደብዳብ ብዘይምኹናኑ መንግስቲ ኢራን ክወቅስ ጸኒሑ እዩ። ብዘይካዚ እቲ ትካል ንትግባረ እቲ ኣብ 2015 ዝተበጽሐ ኒክሌሳዊ ስምምዕ ንድሕሪት ክጎታ ምስ ዝጸንሐ ሃገራት ምዕራብ እውን ከም ዝወገነ እያ ኢራን ትኸስስ ዘላ። በዚ ድማ ኢራን ኣብ መንጎኦም ዘሎ ፍልልይ ክሳብ ዝጸብብ ምስቲ ትካል ዝጸንሐ ኩሉ ዓይነት ምትሕብባር ደው ኣቢላቶ ከም ዘላ ገሊጻ ኣላ። ሰብ መዚ ጸጥታ ሩስያ ሎሚ 13 ጥቅምቲ ኣብ ከተማ ሞስኮ ክካየድ ተወጢኑ ምንባሩ ዝጠቐስዎ ሽበራዊ መጥቃዕቲ ከም ዘፍሸሉ ሓቢሮም። እቲ መጥቃዕቲ ብዩክሬን ከም ዝተወደበ ዝገለጹ እቶም ሰብ መዚ፣ ምስቲ ጉዳይ ብዝተኣሳሰር ኣርባዕተ ጥርጡራት ከም ዝተታሕዙ ኣፍሊጦም። እቲ መጥቃዕቲ ጽዑቕ ምንቅስቓስ ህዝቢ ኣብ ዝካየደሉ ክፋል ከተማ ሞስኮ ክፍጸም ተወጢኑ ምንባሩ ሰበ ስልጣን ጸጥታ ሩስያ ኣነጺሮም። ኣብቲ ውጥን ዝተሓባበራ ሃገራት ይኹና ትካላት ክህልዋ ከም ዝኽእላ ብምእማት ከኣ፣ ንምጽራዩ ጽዑቕ መርመራ ይካየድ ከም ዘሎ ኣረዲኦም። ሰብ መዚ ጸጥታ ሩስያ ኣብ ከተማ ሞስኮ ክካየድ ዝተወጠነ ሽበራዊ መጥቃዕቲ ከም ዘፍሸለ ክገልጹ፣ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። መንግስቲ ስጳኛ ብሰንኪ ዕልቕልቕ ኣብ ዞባ ካታሎንያ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ ብሰንኪ እቲ ተፈጥሮኣዊ ሓደጋ ብውሕዱ 18 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ድሕሪ ምቅልሑ እዩ። በቲ ዕልቕልቕ ሎሚ 13 ጥቅምቲ ዝበዝሐ ማሕበረ ቁጠባዊ ንጥፈታት ዞባ ካታሎንያ ተወንዚፉ ከም ዝወዓለ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ክስተት ባርሴሎናን ቫሌንሽያን ዝርከብአን ሓያሎ ከተማታት ብኣሉታ ተጸልየን ከም ዘለዋ እውን ተፈሊጡ ኣሎ። እቲ ዕልቕልቕ ኣብ ዝመጽእ ሳልስቲ ናብ ካልእ ከባቢታት ስጳኛ ክልሕምን ተወሳኺ ክሳራታት ከውርድን ተኽእሎ ከም ዘሎ እዩ ዝእመት። ስጳኛ ብሳዕቤናት ክሊማዊ ምምዝባል ብተደጋጋሚ ካብ ዝጥቅዓ ሃገራት ኤውሮጳ ምዃና ጸብጻባት የረድኡ። ፍርያት ዕጸ ፋርስ ኣብ ዝሓለፈ ሓሙሽተ ዓመታት ብደረጃ ዓለም ከም ዝወሰኸ ጸብጻባት ውድብ ሕቡራት ሃገራት ገሊጾም። ብመሰረት እቶም ጸብጻባት፣ እቲ ፍርያት ካብ 2020 ክሳብ 2025 ብልዕሊ 40 ሚእታዊት ክብ ከም ዝበለ ተፈሊጡ ኣሎ። ብዘይካዚ፣ ማእከል መሸጣታት ዕጸ ፋርስ ኣብ ዝተጠቕሰ ዓመታት ክብ ከም ዝበለ ክፍለጥ ተኻኢሉ ኣሎ። ደቡብ፣ ማእከላይን ሰሜንን ኣሜሪካ፣ ኤውሮጳ፣ ገለ ክፋል ኤስያን ኣፍሪቃን በቲ ሓደገኛ ተርእዮ ብኸቢድ ካብ ዝተጠቕዐ ከባቢታት ምዃኑ ተገሊጹ። ፍርያት ዕጸ ፋርስ ንምግታእ ዝውሰድ ዘሎ ስጉምትታት ብዕሩይ ስለ ዘይኮነ፣ መጠን ፍርያት መሊሱ ክውስኽ ከም ዝኽእል ድማ ይእመት ኣሎ። ፕሬዚደንት ዶናልድ ትራምፕ ቶማሃውክ ዝተሰምየ ናይ ነዊሕ ርሕቀት ክሩዝ ሚሳይል ናብ ዩክሬን ክልእኽ ከም ዝኽእል ኣሚቱ። ፕሬዚደንት ትራምፕ ትማሊ 12 ጥቅምቲ ንጋዜጠኛታት ኣብ ዝሃቦ መግለጺ፣ ምስ ፕሬዚደንት ዩክሬን ቭላድሚር ዘለንስኪ ኣብ ዘካየድዎ ናይ ቴሌፎን ርክብ፣ ብዛዕባ እቲ ዩክሬን ቶማሃውክ ሚሳይል ዝለኣኸላ ዘቕረበቶ ሕቶ ከም ዝተዘራረቡ ሓቢሮም። ነቲ ሚሳይል ናብ ዩክሬን ንምልኣኽ ብዛዕባ ዘሎ ተኽእሎ ምስ ፕሬዚደንት ፑቲን ክዘራረብ ምዃኑ እውን ፕሬዚደንት ዶናልድ ትራምፕ ብተወሳኺ ኣነጺሮም። ነቲ ምስ ፕሬዚደንት ትራምፕ ዘካየዶ ዘተ ውጽኢታዊ ክብል ዝገለጸ ፕሬዚደንት ዘለንስኪ ብወገኑ፣ ኣብ ምሕያል ዓቕሚ ምክልኻል ዩክሬን ዘተኮረ ምንባሩ ገሊጹ። ዩክሬን ነቲ ናይ ነዊሕ ርሕቀት ሚሳይል ኣንጻር ወተሃደራዊ ዒላማታት ሩስያ ጥራይ ከም እትጥቀመሉ ፕሬዚደንት ዘለንስኪ ብተወሳኺ ኣፍሊጡ። ዩክሬን እቲ ክሳብ 2500 ኪሎ ሜተር ንዘሎ ርሕቀት ከጥቅዕ ዝኽእል ዘመናዊ ኣጽዋር ክለኣኸላ ካብ ነዊሕ እዋን ኣትሒዛ ክትሓትት ምጽንሓ እዮም ጸብጻባት ዝጠቕሱ። ፕሬዚደንት ሩስያ ቭላድሚር ፑቲን፣ ኣሜሪካ ቶማሃውክ ዝተሰምየ ናይ ነዊሕ ርሕቀት ክሩዝ ሚሳይላት ናብ ዩክሬን ክትልእኽ ዘለዋ መደብ ንዝምድና ምስ ሃገሩ ዘበላሹ ከም ዝኾነ ኣብ ዝሓለፈ ሰሙን ምጥንቃቑ ዝዝከር እዩ። መንግስቲ ኢራን፣ እስራኤል ኣብ ልዕሊ ሊባኖስ ንእትፍጽሞ ዘላ ተደጋጋሚ መጥቃዕቲ ብትሪ ኮኒንዎ። መንግስቲ ኢራን ነዚ ኩናኔ ዘቕረበ፣ እስራኤል ብ11 ጥቅምቲ ኣብ ደቡባዊ ሊባኖስ ኣብ ዳግመ ህንጸት ዘገልግላ ከቢድ ማሽነሪታት ዒላማ ዝገበረ ናይ ሰብ ኣልቦ ነፈርቲ መጥቃዕቲ ድሕሪ ምክያዳ እዩ። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባግሃይ ትማሊ 12 ጥቅምቲ ኣብ ዝሃቦ መግለጺ፣ እስራኤል ልኡላውነትን ግዝኣታዊ ሓድነትን ሊባኖስ ብቐጻሊ ትጥሕስ ከም ዘላ ገሊጹ። እስራኤል ትፍጽሞ ዘላ ተደጋጋሚ መጥቃዕቲ ቅሉዕ ጥሕሰት ቻርተር ሕቡራት ሃገራትን ኣህጉራዊ ሕግን ከም ዝኾነ ዝሓበረ እቲ ኣፈኛ፣ ማሕበረሰብ ዓለም ነዚ እስራኤል ኣብ ልዕሊ ሊባኖስን ካልኦት ሃገራት እቲ ዞባን እትፍጽሞ ዘላ መጥቃዕቲ ንምግታእ ዕቱብ ስጉምቲ ክወስድ ጸዊዑ ኣሎ። እስራኤልን ምንቅስቓስ ሕዝቡላሕን ኣብ ዝሓለፈ ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽናሓ እዩ ዝሕበር። እስራኤል ካብ መወዳእታ 2023 ኣብ ሊባኖስ ከተካይዶ ብዝጸንሐት ወተሃደራዊ ስርሒታት ልዕሊ 4000 ሰባት ክቕተሉ እንከለዉ፣ ልዕሊ 10,000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ጸብጻባት የረድኡ። ዜናታት ንምዝዛም ቀንዲ ነጥብታት ክደግመልኩም። ኣብ ዞባ ደቡብ ብጥበባት ፍርያት ፊልምን ድራማን ዝሰልጠኑ ስነ ጥበባውያን ተመሪቖም። ኣብ ዓሰብ ውዳበን ኣበርክቶን መንእሰያት ሰራሕተኛታት ንምሕያል ተዘትዩ። ኣባል ካዛኺስታናዊት ክለብ ኣስታና ሄኖክ ሙሉብርሃን ኣብ ቱር ዲ ኪሹ ናይ መድረኽ ዓወት ኣመዝጊቡ። ኲናት ወሽመጥ ቃዛ ከም ዘብቅዐ ፕሬዚደንት ዶናልድ ትራምፕ ሓቢሮም። ኢራን ምስ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ዝነበራ ምትሕብባር ንግዜኡ ከም ዘወንዘፈቶ ኣፍሊጣ። ሰብ መዚ ጸጥታ ሩስያ ኣብ ከተማ ሞስኮ ክካየድ ተወጢኑ ምንባሩ ንዝጠቐስዎ ሽበራዊ መጥቃዕቲ ከም ዘፍሸሉ ሓቢሮም። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።